ናይ ዕድመ ሰብ ጸጋ ምስ ምንዋሕ ዕድሚኦም ብዙሕ ተመክሮ ኣብ ህይወት፣ ናብራ ሓዳር፣ ታሪኽን ዝሰነዱ ብምዃኖም መምሃራን ናይ ህይወት እዮም ክበሃል ዝከኣል። ነዞም ናይ ዕድመ ሰብ ጸጋ ረኺብካ ኣብ ተዕልለሉ እዋን እውን ብዙሕ ተመክሮ ኢኻ ካብኦም ትቐስም። ንሎሚ እምበኣር ኣብዛ ትስዕብ ትሕዝቶ መደብና ናይ ዕድመ በዓል ጸጋ ኣቦ ኢና ሒዝናልኩም ቀሪብና ዘለና። እዞም ኣቦ እዚኦም ምስቲ ዕድሚኦም ኣረኣኢኻ ዝካይድዎ ንጥፈታት ኣዝዩ ዘገርመካ። ስለዚ ዕድመስ ከም ቁጽሪ ምቑጻር እዩ እውን ክበሃል ዝከኣል እሞ ነዛ ትሕዝቶ እዚኣ ክትከታተልዋ እምበኣር ብኽብሪ ንዕድመኩም። ሽመይ እንክናኺ ከማይ ክታርጊኺ እርጋን ኣርኪባያ። ዕድመ ጸጋ እዩ። ኣብ ነሕልፎ ጉዕዞ ህይወትና፣ ኣብ ንእስነትና ክንገብሮም ዘለና ነገራት ዕድመ ምስ ወሰኽና ብኻባ ንብለሉ ግዜ ኣሎ። ስለዚ ድማ ኢና እቲ ኣብ ዝተፈላለየ ዕድመ ነሕልፎ ህይወት ምስ ዕድሜና ዝኸይድ፣ በከባብን ሕብረተሰብን ስድራ ቤትን ዝተጸልወ ዓይነት ኣነባብራ ሒዝና ንጓዓዝ። ኣብዚ ድማ ኢና ዕድመ ምስ ደፋእና፣ ዋይዛ እርጋኔ መጽያትኒ እምበር ኣይደለኽዋን እየ እናበልና ክንገብሮም ንደሊ ዝነበርና እሞ ዝሓለፉና ነገራት ንዝክር። ዕድመ ድማ ይሕንበብ። ኣቶ በየነ እያሱ ደበሳይ እዮም ዝበሃሉ። ኣብ 1919 ኣብ ዓትከሌዛን ካብ ወለዱ ምስ ሓደ ሓዉ ተወሊዱ ዓብዩ። እዚ ትርእይዎ ዘለኹም ኣቦ ዝሓለፈ ወርሒ ሓምለ መበል 105 ዕድሚኦም እዮም ኣብዒሎም። ደቁን ደቂ ደቁን ቤተሰቡን መቕርቡን መተዓቢቱን ድማ ነዚ ጸጋ ኣምላኽ ምስኡ ኮይኖም ኣብ ኣጋጣሚ ጥምቀት ናይ ጓል ሕሳስ ልደ ጓሉ ኣብዒሎምሉ። ንእስነቴ ንእርጋን ሒዛ ናርከበቴ ጉድ መጸትኒ። ኣቦይ በየነ እያሱ ከም ዕድሚኦም ኣይኮኑን ዝኸዱን ዝዛረቡን። ኣብዚ ዝተጠቕሰ ዕድመ ማለት 105 ረጊጽካ ብንሓስቦ ኣዒንቱ ደኺሙ፣ ኣእዛኑ ኣብዩ፣ ኣብራኹ ደው ኢለን እቲ ንግምቶ ሓቂ እዩ። ናይ ኣቦይ በየነ ግን በንጻር እዩ። ናብ ዝደለይዎ ቦታ ቀስ ኢሎም ከም ድሌቶም ክበጽሑ፣ ኣብ ከባቢኦም ዘለዉ ሰባት ከለልዩ ዝኽእሉን ዝርድኡን ናይ ዕድመ በዓል ጸጋ እዮም። ሕሳስ ልደ ገዛና ክኸውን ከለኹ በዚ ኣጋጣሚ ሎማዓንቲ ጥምቀት ነይርኒ። እዛ ጥምቀት ግን ኣሕጽር ኣቢልና ነቦይ ዘይንገብረሉ እዛ ጉዳይ መበል 105 ዓመቱ ጉዳይ ዘይንገብረሉ። ስለምንታይ ጥምቀት ጌርካ ትርጉም የብሉን። ወላ ሓንቲ ይገብርናን። ከምዛ ትሪኣ ዘለኻ ኻ ማይና ሰቲና ቅጫና ቆሪስና ኢና ንኸይድ ዘለና። ዝገበርናዮ ነገር የለን፣ ገፋሕፋሕ ዘበልናዮ የለን። ነቦይ ግን በዚ መዓልቲ እዚ ማለት እዩ መበል 105 ዓመቱ ከነብዕለሉ ኢልና ሓሲብና። ብጣዕሚ ኢና ሕጉሳት፣ ብጣዕሚ ኢና ሕጉሳት፣ ብጣዕሚ። ኣቦይ ናይ ብሓቂ በዓል ዕድመ ጸጋ እዩ። ኣቦይ ከየዘኽተመ ናይ ብሓቂ ኣዴታትና ቀዲመን እየን ከይደን። ኣነ ንባዕለይ ኣደይ ኣይመርዓወትንን፣ ንእሽተይ ከለኹ እያ ከይዳ። ኣቦይ ግን ልክዕ ወዲ 20 ዓመት እዩ እንተበልኩኻ ብዘይ ምግናን ኣተሓሳስብኡ። እንተ ጉደልና፣ ተጋጊኽን ዘን ደቀይ፣ እንተ መላእና መሊእክን ዘን ደቀይ፣ የቐንየልና፣ ከምዚ ትግበራ፣ ከምዚ ኣይተብላ እንዳበለ ልክዕ ወዲ 20 ዓመት የተሓሳስቡ እንተበልኩ ብዘይ ምግናን ኣቦይ። ንዓና ልክዕ 105 እኳ ዓመት ተገበረ ወዲ 20 ዓመት ኮይኑ ይስምዓና። ከም መሰታና ኮይንና ኢና ንኸይድ፣ እንዳሰሓቕና እንዳተጻወትና። ብዝኾነ ኣቦይ ናይ ብሓቂ እንድዒ ክገልጾ ኣይክእልን እየ። ጽቡቓት ጸጉረይ መሊጠኒ ጉድ መጸትኒ። ማሚና ኣባይ መጺኣ እርግና ታዝለልክኒ። ዋይ ኢደይ ጽባሕ ንግሆ ንሓመደይ ኩበን ሃቡኒ። ኣብ ግዜ ንእስነቱ ኣቦይ በየነ ኣዲኡ ንካልኣይ ሓዉ ምስ ወለደት ብዙሕ ከይጸንሐት እያ ብሞት ተፈልያቶ። ኣቦኡ ግና በዚ ኩነት ከይተዳህለ ነቶም ክልተ ውሉዱ ምስ እኽሊ፣ ሓድሽ ልግዕን ጸባ ጤልን እናቐለበ ከም ዘዕበዮም ይነግሩ። ኣቶ በየነ ነዚ ኩነት ዘኪሮም ክዛረቡ እንከለዉ፣ እያሱ ደበሳይ ብሩኽ ሰብ፣ ንፉዕ ሰብ፣ ሓቦኛ ሰብ እዩ። 12 ዓመት ብዘይ ሰበይቱ ገይሩ ንኣይ ጸባ ክቕልብ። እዚ ወደይ ሰበይቱ ገለ እንተ ደፊአ እየ፣ ሕጂ እንታይ ትብሎ፣ እንታይ ትገብሮ ስለ ዘይፈልጥ፣ እኳ እኳ ኢሉ ሰብ ለሚኑ ተሓሊሉ ገዲፍዎ፣ ኣብ 12 ዓመት፣ ሰበይቱ ኣምጺኡ፣ ከም ሰብ መጠን ሰሪሑ። ኣብዚ ግዜ እዚ ጸባ ቀይሕ ልግዒ ሰትየ ዓብየ። ኣቦይ እምጦም ጸጊበ መሰልክዎ፣ ኣልዒሉ ሰለስተ ሳዕ ፈው፣ ፈው፣ ፈው ኣብለኒ። ስሰኻ ኣብለኒ። እንደገና ጉየ እዛ ጎልጎል ብለኒ፣ ኣብኣ ደው በል ብለኒ፣ ኣብኣ እምኒ ግበር ብለኒ፣ እምኒ ገብር። ጎየ ኣብኡ ብለኒ፣ ስሰ ብለኒ። ብኸምዚ ብጽቡቕ ጸባይ ዓብየ። ኣቦይ ጽዒሩለይ እዩ። ኣነ ኸኣ ከም ዓቕመይ መሶበይ ጽቡቕ ነይረ። ሓቂ ጽቡቕ ነይረ። ኣቦይ በየነ እያሱ ኣብ መበል 20 ዕድሚኦም እዮም ሓዳር መስሪቶም። ድሕሪ 10 ዓመት ድማ ሓዳሮም ፈልዮም ከም ሓረስታይን ጓሳን ኮይኖም እዮም ናብርኦም ዝመርሑ ዝነበሩ። ኣብ ስራሕ እንተመጺና ድማ ብደቂ ዓዱን መቕርቡን ዝምስከረሉ ሓቂ፣ ከይደኸመ ሓሪሱ ዘፍሪ፣ ጓስዩ ዘጥሪ እናተባህለሉ እዩ ክሳብዚ እዋንዚ ዝዝረበሉ። ካብኡ ሓሊፉ ድማ ን25 ዓመታት ከም ሚነዋለ ከም ዝሰርሑ ይፍለጥ እዩ። በዚ እዩ ድማ ኣቦይ በየነ ስራሕ ክብረት ምዃኑ ደጋጊሙ ዝዛረብ። እዞም ናይ ዕድመ በዓል ጸጋ ኣቦ ፍሉይ ክእለት እውን ዘለዎም እዮም። ካብ ንእስነቶም ብመግዛእትን ካልእን ዘጥረይዎ ክእለት ናይ ዝተፈላለየ ቋንቋታት ይመልኩ እዮም። ትግረ፣ ኣምሓርኛ፣ ጥልያን፣ ዓረብን ትግርኛን ክሳብዚ እዋንዚ ክዛረቡ ፍጹም ኣይጽግሞምን እዩ። Davide Veratico in grama di Fortunabio Alto መሲሉ ጣልያን። Davide Veratico in grama di Fortunabio Alto ማለት እንታይ እዩ? ካብ 1000 ፍልጠት ሓንቲ ግራም ዕድል ኣላ እያ። ዕድል ኣሎኒ፣ እቲ ዕድለይ ንመን ክቦ? 16 ዓመት ብጽቡቕ ሕጂ ሃናዓ ተክሊዛን ቀላሚጦሰይ እናተኸልኩ፣ ካንሸሎ እናነደኩ፣ ገዛውተይ ከም ዓቕመይ እናነደኩ፣ 16 ዓመት ጽቡቕ ሕጂ ሃናዓ ተክሊዛን ተዛረብ ወዲ እያሱ እናተባሃልኩ። ኣብ ንእስነተይ ቀደም ቆልዓ ከለኹ፣ ካብታ እግሪ ተኺለ ኣብ ምስ ኣጽደኹ፣ ክንእስ እምበር ደልየ ዓብየ ከለኹ። ኣቦይ በየነ ብደቂ ዓዱ ብብዝሒ ዝምስከረሉ እንተሎ፣ ናይ ጋሻ ምቕባል ባህሪኡ እዩ። ዝኾነ ሓድሽ መጻእተኛ ጋሻ ናብ ዓዱ ገጹ ምስ ዝቕልቀል፣ ክገብሮ ዝጸንሐ ዕዮ ደው ኣቢሉ፣ ብመርሓባን ማዕጾ ገዝኡ ብምርሓውን ይቕበል። ካብኡ ሓሊፉ ድማ ኣብ ገዝኡ ከስፍርን ዝደለይዎ ሓገዝ ንዓይ ከይበለ ምስ ይኣኽለኒ ከማቕልን ብብዙሓት ይዝረበሉ እዩ። ማለትሲ ንሕና እንታይ እሞ ብኣቦይሲ ብጣዕሚ ኢና ሕጉሳት ንሕና። ብጣዕሚ ኢና ሕጉሳት። ደሓር ኣቦይሲ ቅድም በዓል ጸጋ ዕድመ ከም ዝትሪኦ፣ ካልኣይ ነገር ከዓኒ ብጣዕሚ ኢና ሕንቁቓት ንሕና ብኣቦይ። ኣዴታትና መይተን ኣይዘኽተምና። ገለ ምሽ ኣለካ ከም ኣደን ከም ኣቦን ኮይኑ ኣቦይ ንዓና ኣብዚ ኣብጺሑና ማለት እዩ። ኣነስ ቦኽሪ ጓለይ ኣደይ መይታ ክሓርስ እንዳ ሓሞይ ባዕልና ኢና ንሕርሰኪ ኢሎምኒ። ባዕልና ንሕርሰኪ ምስ በሉኒ፣ በዓል ቤተይ ዘሎ እንዳ ሓሞይ ዘለዉ ከዓኒ ኣቦይ ኣብኡ መጺኡ ማለት እዩ። ንሕናስ ኣዲኣ ዘየላ እዛ ቆልዓ እዚኣ እንታይ ክንገብራ ባዕልና ንኽንሕርሳ ምስ በሉ ላላ ኣነ ደቀይ ልክዕ ከም ኣደን ከም ኣቦን ከይነ ባዕለይ ይሕርሳ፣ ባዕለይ ጥሻ የምጽኣላ፣ ባዕለይ ጥጡቓ ይጥቐላ፣ ባዕለይ ገዓታ ይግዕተላ። ኣነ ደቀይ ካብ ትሕተይ ክፈልየን ኣይክእልኒ። ኣዲአን መይታ ኢላ ከዘኽትመን ኣይክእልኒ ብፍጹም እንዳበለ ከየዘኽተመ ከየበለ ስጋብ ሕጂ እውን ከምቲ ናይ ቀደም ንኣሽቱ ከለና ዘመሓደረና ዝነበረ ስጋብ ሕጂ እዩ ዘመሓደረና ዘሎ ኣቦይ። ዋላ ደኣ በዓል 105 ዓመት በዓል ጸጋ ዕድመ ይኹን እምበር ሓንጎሉ ፍጹም እዩ ዘየበለ፣ ድኻም ደኣ ኣብ ነብሱ የርኢ እምበር ስጋብ ሕጂ ንሕና ባዕሉ የመሓድረና። ገለ ብጣዕሚ ኢና ዕድለኛታት ንሕና በቃ በቦይ ማለት እዩ። ሓንቲ ጎደለናን ካብ ኣቦይ በቃ። ከም ምድሪ ቤትና ይዝከረኒ ኣነ ትጃጆናና። ኣብ ንእስነተይ ቀደም ቆልዓ ከለኹ። ኣቶ በየነ በየነ ኣቦ 10 ውሉዳት እዮም። እቶም ሰለስተ ብጅግንነት ንሃገር ክስውኡ እንከለዉ፣ እቶም ዝተረፉ ድማ ኣብ ጎኑን ኣብ ዝተፈላለየ ቦታታትን ሓዳሮም መስሪቶም ይነብሩ ኣለዉ። ብጠቕላላ ደቁ፣ ደቂ ደቁን ደቆምን ሰለስተ ወለዶ 115 ውሉዳት ኣለውዎ። እወ፣ ሽመይ እስቲፋኖስ በየነ እያሱ ይበሃል። ኣቦይ ከኣ እዚኦም በዛ ጎነይ ዘለዉ በየነ እያሱ ይበሃሉ ማለት እዩ። ሕጂ ኣምላኽ ይመስገን፣ ከምዚ ትርእይዎ ዘለኹም እዞም ኣሕዋትና ወለድናን ንሕና እግዚኣብሔር ሂቡና ናይ ዕድመ ጸጋ ዘለዎ ኣቦ ኣብዚ ጎንና ጠጠው ኢሎም ኣለዉ ማለት እዩ። ወሊዱ እዩ። እቶም ዝወለዶም እውን ውሉዳቱ 10 ከብዱ እኳ እንተወለደ፣ እዚኦም ዘለና ናቱ ዘርኢ ሕጂ 115 ማህፀኑ ወሊዱ ኣሎ ኣቦይ። እቶም ፍጡር ናቱ 115 ዘርኢ ኣለዎ ኣብዛ ዓለም ሕጂ ህልዋት ጥራሕ ኣብ ዓለም ዘለና ማለት እዩ። የቐንየልና እዞም ኣብዚ ኮፍ ኢልኩም ምሳና ተሳቲፍኩም ዘለኹም፣ ከይመስገናኩም ክንሓልፍ ኣይንደልን። ዝኾነ ከኣ እቲ ጸሎትኩም ኣይመሓደገና። እዚ ጸጋ ናይ ኣቦይ ርኢኹሞ ዘለኹም ድሕሪኡ ይግደፍኩም ኢልኩም ከኣ ጸሎት ኣብጽሑልና ካህናትናን ዓበይትናን። ያው ደሓንኩም። እንቋዕ ናብዚ ናይ ጸጋ ዕለተ ልደትኩም ኣብጽሓኩም፣ ዝተረፈ ዕድመን ጥዕናን ይሃብኩም እናበልና ትምኒትና ንገልጸሎም። ኣብ ንእስነተይ ቀደም ቆልዓ ከለኹ ካብታ ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ፣ እዚ ኩላ እዩ ጌና ኣሎ እቲ ስድራ። ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ፣ እዚ ኩላ እዩ ጌና ኣሎ እቲ ስድራ።